نصاب فلتات نصاب فلتات بزي نقهو بدمت حفاشن راديو زاران كاب شدشتك ساب شدشتن فرعان كان مغتري كمون كثر المشتن براديو نما يفنع نصاب فلتات سلام زخبركن انت خطاتلت مدمسو فلتات نلوم منبار نزخر مبل 4 عامات من مسرات دمت حفاش نزت تدالوا متيحت كنغرب لكم زغننا نلوم دما قد دمت حكي مس انبر حصوت زبل بتسفى علم قبر السلاسي جاره التصحفة نابختكم كنبلوينا سناي مكتل صحفاشي امنتي معكن زبلا يبلان عينات الدفن دم صحفاشي امنتي معكن زبلا يبلان عينات الدفن لساني دحايي مستياتي عبساريت ورعوتي اي لساني دحايي مستياتي عبساريت ورعوتي نذكر داد الرشاد الشاي ورار نخت عباس يعيش وش كجمر تنكولاتهم بزي فرع تريفو أبكال أي سمون ورح قنبوت شنشا تميتن 9 تانيو كابز التفلاليا منيستريتات زموتو سراحتنياتات منكستي ناب عودة قنبار نمختات أبكال اكسبوت أكيبهم نبرو كاب مونغوتهم أكوات حلف تزركبهم أولات منيستر زينا كاب كفلتات راديو تلفزيون غازيت أنون أبتبوتات رخيبهم نبرو سمهم زسترق حنن أبستمدبو كورتفليو أبتوانتي حيلتات مكلخال إيرترا ودابو بدرجة كوراتي زنبرا وكلت نفس وكف كوردما استمدبو لهم أبالات نموساد أبتبوتات رخيبهم نبرو وفارو نابتن كبصحهم استغربا مكاين تسافرو مريت مستلمتا نقلو خونه قافلاي مكاين تسريحن كابس مرانا بجنبارات مرب ستيت عليتنا مربن عسبنا مرحا بزحنا يتوم زخط زنورو تقادل سراحتنياتات أولات هقراو أقولقلوت أولات حفاش ودباتن عطوغاتن زنورو زيقاتات كران كله نتفتات نايتن تكالت منقستي بقالو تاخن تسلون مقمات وايز أقمن أبزينا وسرح بفلاي تزقود العام سبز فترو حقواف ردو ينيرو أقدمون أبشان شعات ميتن 9 حتن قاب قدامي كسب رابحي زوريا حقراو أقولقلوتهم وديهم ستفانو ومن إسيات أم مدب تحدثون مدب لمعاتن كساتوفو وفيرون بمنبارهم ناتهم حقواف نمتكا استروفو أبالا الزينا أبرئيسي سرع مدبهم كالق دريبهم كسرحي قدود نيروم يوم ناي حبريتا سرح كا كم كالق سرحات نقزيو كتوانز فوز كالا يكونن يسنح علي زي بحالو سرحيو أبقوام كيناتو مغا زيادة كحيلي زقبا زيقاتات حبريتا أبقوانون بلك عنك رخبو اللوام كالأي زوريا مختات أولا دمت حفاش
ነቲ ኣቐዲሙ ዝተፈጥረ ውሕድ ዓቕም ሰብ መሊሱ ኣጋደዶ ሓያሉ ኣባላት ዜና ኣብ ግንባራት ተወዲቦም ገሊኦም ናይቲ ግንባር ጋዜጠኛታት ኮይኖም ክነጥፉ ከለዉ ገሊኦም ድማ ኣብ መሳርዕ ተዋጋእ ሰራዊት ተመዲቦም ሃገራዊ ግቦኦም ምፍጻም ነበሩ በዚ ድማ ማእከላይ ቦታ ሬድዮ ድምፂ ሓፋሽ ዳርጋ ሳልሳይ ግንባር ኮይኑ ተሰርዐ ኣባላት ሳልሳይ ግንባር እውን ጋዜጠኛታትን ኣባላት ሓለዋን ኮይኖም እዮም ኣገልግሎት ዝህቡ ዝነበሩ ኣብ 1979 ኣብ ሜዳ ዝተመስረተት ሬድዮ ድምፂ ሓፋሽ ኣብ 12 ዓመት ዕድሚኣ እዩ ሓርነት ተረኺቡ ኣብ እዋን ቃልሲ በቲ ሃንቀውታ ህዝቢ ዝመልእ ሓበሬታ ሰፊሕ ተቐባልነትን ዕዙዝ ዝናን ወኒናያ ብዝሃነፀቶ ብሉፅ ክብርታት ቦታ ኣብ ልቢ ሕብረተሰብ ኤርትራ ዓሚቕ ጥልቀት ነበሮ ኣብ ናይ ድሕሪ ናጽነት ጉዕዞኣ ነቲ ዝኣከበቶ ዓቕሚ ዝያዳ ከተደልድሎን ከተማዕብሎን ግድነት ስለ ዝነበረ ኣብ ርእስቶም ነባራት ናይ ሳሕል ኣባላት ድምፂ ሓፋሽ ኣብ ኣስመራ ዝጸንሑን ካብ ስደት ማለት ካብ ኢትዮጵያ ሱዳንን ማእከላይ ምብራቕን ንሃገሮም ዝተመልሱን ሞያተኛታትን ኣባላት ሃገራዊ ኣገልግሎትን ተደሪቦም ንዓቕማ ዝያዳ ጠናኺሮማ ኣምሓርኛ ብምጉዳል ብሓሙሽተ ቋንቋታት ዝቐጸለ ናይ ድሕሪ ሓርነት ስራሕ ድምፂ ሓፋሽ እምበኣር ብዓቕሚ ሰብ ካብ ዝኾነ እዋን ላዕሊ ብዝሓሸ ደረጃ እዩ ነይሩ ክሳብ ወራር ወያነ 1998 በዚ ድማ ነቲ ብምኽታት ዝተፈጥረ ሃጓፍ ንምምላእ ተወሳኺ ፀዓት ጠሊቡ ነፍሲ ወከፍ ኣባል ሓደን ብዙሕን ኮይኑ ክሰርሕ ኣገዲዱ ቅድሚ ምውላዕ ኩናት ካብ ማእከላይ ከተማ ናብ ፎርቶ ዝገዓዘ ድምፂ ሓፋሽ በቶም ዝተረፉ ውሕዳት ኣባላት ንቡር ሰዓታት ፈነዋ ካብ ምፍጻም ኣይበኾረትን ብዘይካዚ ኣባላት ኣብ ሰልዓ ዳዕሮ ቤተ ገርግሽን ቀጽሪ ዜናን ሓለዋ ይወጹን ስሩዕ መደብ ተዓጻጺፎም ክሽፍኑን ግድነት ኮኖም ገዲም ጋዜጠኛ ድምፂ ሓፋሽ ኤርትራ ገረ መስቀል ገረዝጊሄር ነቲ ኩነታት ክዝክሮን ከሎ ከምዚ ይብል ወያነ ኣብ ልዕሊ ሃገርና ወራር ምስ ኣወጀ ብቕጽበት ኩሉ ክኸትት ተዳልዩ መን እሞ ብድድ ዘይበለ ካብ ዜና ድማ ብዙሓት ኢና ንግንባር ተበጊስና ውሑዳት ግን መደባት ቋንቋ ኣምሓርኛን ኦሮሞኛን ንምጅማር ቀልጢፎም ተመሊሶም ይብል ገረ መስቀል ገረዝጊሄር ሓደ ካብቶም ናይ ግንባር ዛላምበሳ ዝኸተቱ ኣባላት ክፍሊ ሬድዮ እዩ ካብ 1990 ኣብ ድምፂ ሓፋሽ ፕሮግራም ትግርኛ ዝተመደበን ሓደ ካብ ፍሉጣት ኣንበብቲ ሓተታ ኣዋጃትን መግለጺታትን መንግስቲ እዩ ብዝያዳ ድማ በታ ኣብ 1992 ዝጀመረት ዝረኣናየን ሰማዕናየን ዘርእስታ መደቡን ዘቕርቦ ትሕዝቶ መርማሪ ጋዜጠኝነትን ይፍለጥ ናብቲ ግንባር ለይቲ ንኣቲና ቀምከ የበልና ጽዑቕ ደብዳብ ጀሚሩ መስዋዕቲ ናይቶም ጎበዝ ተሻሞ ወላና ደረፉ ናብ ውግእ ዝኣትዉ ዝነብሩ መንእስያት ፍሉይ ጦብላሕታዩ ገዲፉለይ ይብል ከም ወተሃደርን ከም ጋዜጠኛን ነቲ ኩነት ብምዝካር ኮር 2001 ኣብ ግንባር ዛላምበሳ ያጸኒሓቶ ምራር ኣብ ዝበሃል መእዘዝ ቦታ ዝነበረ ኣዛዚ ኮር 2001 ስዎ ሜጀር ጀነራል ገረዝጊሄር ዓንደ ማርያም ኣብ ሰራዊት ብሓፈሻን ምሁራንን ሞያተኛን ከዓ ብፍላይ ዕዙዝ ኣኽብሮት ከም ዝነበሮ ገረ መስቀል ንቓላቱ ብምጥቃስ ይዝክሮ ውጭው ኣብቲ ግንባር ምስ ረኣየኒ ስማዓስከ ብኸመይ ሓሊፍካና ናትኩም ናይ ሬድዮ ግንባር እኮ ቀሊል ኣይኮነን ኢሉ ካብ ከቢድ ብረት ናብ ቤት ጽሕፈት ስሒቡኒ ይብል ገረ መስቀል እቶም ናብ ግንባራት ዝኸተቱ ኣባላት ድምፂ ሓፋሽ ብዘይካ እቲ ዕለታዊ ናብ ማእከላይ ቦታኦም ዝልእክዎ ዝነበሩ ዜናታት ናይ ውግእ ንሰራዊት ዘጓሳጉስ ዝተፈላለየ ብቪድዮ ዝተቐርጸ መደባት እውን ይዝርግሑ ነበሩ بعبي وتصبصبات وجيصفو ዕለታዊ ህይወት ሓይልታት ምክልኻል ይንጸባረቑ ንዝተማረኹ ወተሃደራት ኣዘራሪቦም ውድኡም መደባትና ሚኒስትር ዜና ይልእኩ ኣብቲ እዋን ድምፂ ሓፋሽ ድምፂ ሓቂ ኮይና ተቓሊሳ ዕጥቃ ቁኑዕ እሙንን ልክዕን ሓበሬታ እትቕርቦ መደባትን እዋናዊ ጸብጻባት ሚዛን ዝሓለወ ብምንባሩ ብጸላእቲ ከም ሓደ ግንባር ኩናት ትጥመት ነይራ ስለዚ ሞያ ብቐሊል ዝግለጽ ኣይኮነን ኣባላታ ድማ ተውላዕ ዕማም ፈጺሞም ክበሃል ይከኣል ኣብ ዓውደ ግንባር ዝኸተቱ ብረት ሒዞም ኣብ ማእከላይ ቦታ ዝነበሩ ድማ ረቂቕ መሳርሒ ዓጢቖም ተቓሊሶም እዮም ይብል ጋዜጠኛ ገረ መስቀል ገረዝጊሄር ነተራን ኣበርክሎም ድምፂ ሓፋሽ ኣወራር ወያነ እንክገልጽ ኣብቲ ግዜቲ ብዙሓት ወከልቲ ማዕከናት ዜና ዓለም ኣብ ግንባራት ይበጽሑ ነበሩ ሓንቲ ካብኦም ጋዜጠኛ ሬድዮ ድምፂ ኣሜሪካ ኣዳነሽ ፍስሓያ ነበረት ናብቲ ግንባር ንሰለስተ ዕላማታት ያመጽያ ብቐንዱ ነቲ ግንባር ንምርኣይ ብተወሳኺ ኣብ ዓይጋ ከባቢ ዓሊተና ሰራዊት ሻዕብያ ደናግል ተጋሲዞም ዝብል ወረ ሓወባ ብጥኢት ወታደራት ሻዕብያ ተቐቲሎም ተባሂሉ ዝተነግራን ሓቅነቱን ምርግጋጽ ዝነበረ
ውጭ ዓውደ ግንባር ከሪያ ሓቢሩኒ ካብ ኣስመራ ሒዝዋ ዝመጸ ጋዜጠኛ ይስቀየር ነይሩ ብሓባር ድማ ናብ ውሽጢ ግንባር ኣቲና ይብል ገረ መስቀል ኣዳነሽ እቲ ናብ ድፋዕ ዝወስዳ ዝነበረ ወታደር ጋዜጠኛ ገረ መስቀል ምዃኑ ትፈልጥ ኣይነበረትን ውሽጢ ግንባር ምስ በጽሑ ደብዳብ ጀመረ ከቢድ ብረት ነት ከባቢ እናወጾ ደሮናን ተጎጋን ምድሪ ሰማይ ይሸፈኖ ኣዳነሽ ናይ ዓውደ ውግእ ጋዜጠኛ ዘይክንሳህ ኣይሰንበደትን እኳዳ ነቲ ድምፂ ክትቆርጾ ፈተነት ኣብቲ ቦታ ዝነበረ ኣዛዚ ወዲ ዛህራ ግን ጣልጢፍኩም ካብዚ ከባቢ ውፁ ኣብታ ኩርባ ምስ በጻሕኩም ብጉያ ሕለፉ በለና ይውስኽ ገረ መስቀል ከቢድ ዝናብ ዝነበሮ ወቕት እዩ እቲ ከባቢ ብጀቕጀቕን ሳዕርን ተሸፊኑ በዓል ገረ መስቀል ብማእከል ደብዳብ ብፍጥነት መኪና ተሓጊሶም ምስ ወፁ ኣዳነሽ ንኣዛዝ ወጠሎን ኮሎኔል በላይ ቦኽረ ቃል ምሕተት ከተካይደሉ መደበት መቕረፂ ድምፂ ተይብ ኣዳለወት መቕራጽ ግን ኣበየታ ተዘዘት ትገብሮ ጨናቓ ገረ መስቀል ክዕዘባ ድሕሪ ምጽናሕ እስካ ሃበ ብምባል ሓገዛ ሽዕውን ጋዜጠኛ ምዃን ይፈለጠትን ድሕሪ ቃል ምሕተት ኣዳነሽ ናብታ ገዳም ኣተወት ነቲ ሒዛቶ ዝመጸት ሓበሬታ ከተረጋግጽ ሓተተት ሰራዊት ሻዕብያ ዶ ንፈለስቲኹም ተጋሲሶም መን እዮም ብምባል ሓተተቶም ንሓላፍ ናይቲ ገዳም በስመ አብ ወወልድ ወመንፈስ ቅዱስ መስቀሎም ዓቲቦም እዛ ጓለይ ሓሶት እዩ ኣብዚ ዳ ደቂ ኣንስትዮ ፈለስቲ እኳ ዘይብልና ብምባል ቃል ምስክርነቶም ሃብዋ ኣባ ፍጹም ናብ ገዛ ቤት ሓወባ ቐጸለት ወታደር ሻዕብያ ድዮም ንሓውቦ ይቀቲሎሞ ብምባል ድማ ሓተተት ወሪድዎም ንሳቶም ዳ ኣብዚ እኳ ዘይነብሩ ሓወቦኹስ ብብራር ያጢት ሰራዊት ኢትዮጵያ ይተቐቲሉ ብምባል ኣረጋገጸትላ እታ ዝተወከሰታ ዘመድ ኣዳነሽ ብዓይና ሪኣ ሓቅነት ኣረጋጊጻ ናብ ቦታኣ ብምምላስ ሰፊሕ መደብ ሰሪሓ ዘርጋሕቶ ንጋዜጠኛ ገረ መስቀል ኣብ ኣስመራ ቅጥሪ ሚኒስትር ዜና ምስ ረኸበቶ ከተላለየ ይከኣለትን ምስ ነገርዋ ጋዜጠኛ ዝኸትት ስለ ዘይመሰላ እምበር ጥርጣረ ከም ዝነበራ ኣይሓብኣትሉን ድምፂ ሓፋሽ ኣብ ርእሲ ናይ ውሽጢ ሃገር ቋንቋታት ምስ ምጅማር ወራር ወያነ መደባት ቋንቋ ኣምሓርኛን ኦሮምኛን እውን ጀሚራ ነበረት ሓያሎ ካብቶም ተዓጻጺፎም ነዚ ኩሉ መደባት ዝሰርሑ ዝነበሩ ኣባላት ንተዓሊም ታሽዓይ ዙርያ ሃገራዊ ኣገልግሎት ሳዋ ኣብ ዝወረዱሉ ኸኣ ተሓውጋፍ መሊሱ ገፍሐ ነፍሲ ወከፍ ኣባል ካብ ንቡር ንላዕሊ ተመጠጠ ኣብ ስነ ጥበብን ጋዜጠኝነትን ተሞክሮ ዝነበሮምን ናይ መጽሓፍ ክእለት ዝደለቡን ኣባላት ማእከላይ ቤት ጽሕፈት ህዝባዊ ግንባር ንዴሞክራስን ፍትሕን ኣብ ድምፂ ሓፋሽ ተሳሕቡ እቲ ሃጓፍ ግን ክመላእ ኣይከኣለን ኣባላት ዜና ካብ ግንባራት ናይ ምጽሓፍ ጻዕርታት ተኻየደ ገረ መስቀል እውን ናብ ኣስመራ ተሳሕበ ካብ ግንባር ናብ ቦትኡ ተመሊሱ ስራሕ ብጀመረሉ ኸኣ ምስ ውልቃዊ ህይወቱ ዝተኣሳሰር ዘይሃስስ ጦብላሕታ ዝገድፍ ዜና አንበበ ልክዕ ከምታ ናይ ሳሕለ ጸብጻብ ድምፂ ሓፋሽ የንቢበ ይብል ገረ መስቀል ኣብ 1990 ናብ ድምፂ ሓፋሽ ተመዲቡ ፋልመይቲ ዘንበባ ዜናዊ ጸብጻብ ብምዝካር እታ ሽዑ ዘንበባ ዜና ሰራዊት ኢትዮጵያ ኣብ ደቡብ ኣቶ መስፉን ዕቑባ ሚካኤል ንዝተባሃለ ዜጋ ኣብ ግራቱ እናሕረሰ ብተመልከተለይ ቀቲሎሞ ዝብል ትሕዝቶ ነበራ ኣቶ መስፍን ዕቑባ ሚካኤል ሓወቡኡን ጋዜጠኛ ገረ መስቀል እዮም እታ ድሕሪ ካልኣይ ወራር ወያነ ካብ ግንባር ምስ ተመልሰ ዘንበባ ፋልመይቲ ዜና እውን ዝመሳሰልን ዘይድምሰስን ጦብላሕታ ወሰኸትሉ ወጋሕታ እዩ ገረ መስቀል ከም ኣመሉ ኣቐዲሙ ናብ ቤት ጽሕፈት ኣተወ ቴሌፎን ቤት ጽሕፈት ደወለት ገረ መስቀል ንሓላፍ ስነዳን ምርምርን ህዝባዊ ግንባርን ዴሞክራስን ፍትሕን ኣቶ ዘምህረት ዮሃንስ ተቐበሎ ስርዓት ወያነ ሎም ንግሆ ብግንባር መረብ ሰቲት ውግእ ጀሚሩሎ ሙሉእ ጸብጻብ ምስ መጸና ኸንስዕበልኩም ኢና ኢልካ አንብብ ተርጉምካ በኣምሓርኛ እውን ድገሞ ዝብል ሓበሬታ ሃቦ ዜና ተነበበት ቀረባ ቤተሰቡን ጋዜጠኛ ገረ መስቀል ኣቶ ሃብተኣብ ተስፋዝጊ ወጋሕታት እስኦም ድምፂ ሓፋሽ ናይ ምስማዕ ልምዲ ነበሮም ኣብቲ እዋንቲ እቶም ኣቦ ሰለስተ ስውኣት ብሕማም ተደኒሶም ዓራት ሒዞም ነበሩ ዝተረፈ ኣባል ሻድሻይ ዙርያ ወዶም ኣብ ግንባር መረብ ሰቲት ከቲቱ ነበረ በዓልቲ ቤቶም ፍንጃል ቡን እናቐበለቶም ነታ ዜና ምስ ሰምዑ ብኣቢሎም ንሓዋሩ ደቀሱ ወረደ ኣብ ግንባር መረብ ሰቲት ዝነበረ ወዶምን ኣብቲ ዓለት ተሰውዐ ገረ መስቀል ካብቲ ዓለታት ሒዙ ንንግስቲ በዓልቲ ቤት ኣቶ ሃብተኣብ ዓይኑ መሊኡ ክሪኣ ከም ሽገር እዩ ዘዘንቱ ምስ ሙሩኻት ወተሃደራት ወያነ ቃለ ምሕተት የካይድ ኣብ ዝነበረሉ እዋን እውን ኣብ ማይ ነፍሒ ዘጓነፎ ይርስዖን ካበይ መጺእካ ብምባል ሓተተ ገረ መስቀል ካብ ተንቤን ዓበ ዓዲ ብምባል መለሰት ምሩኽ እንታይ ክትገብር መጺእካ ኢሉ ሕቶ ሰዓበሉ ኤርትራ ወሪራትና ክንቀጽዓ
ብምባል ድማ ዝተባህሎ ደገመ ናበይ ክትበጽሑ ነይሩ ሓሳብኩም ኣስመራን በይ ኣበይዳ ኣብ ኣስመራ ዝረኸብናዮ ኸኣና ኣና ክኸውን ተነጊሩና ብምባል መሊሱ እታ ቃለ ምሕተት ምስ ተፈልነወት ኣብ ሰማዕቲ ፍሉይ ስምዒት ፈጢራ ብኡ ንብኡ ተቐሪጻ ኣብ ዝተፈላለየ ቦታታት ብናስትሮ ክደጋገም ጀመረት ኣብዚ እዋን እውን ኣብ ዩቲዩብ ኣትያ ኣብ ተንቀሳቐስቲ ቴሌፎናት ተጻዒና ብዙሓት ሰማዕቲ ትረክብ ምህላዋ ይገልጽ ጋዜጠኛ ግረ መስቀል እታ ካልአይቲ ዝኸርዎን ኣብ ተመሳሳሊ ቦታ እያ ተፈጺማ ገረ መስቀል ማይክሮፎን ቀሪቡ ንሓደ ምሩኽ ስሙና ኸዱን እናሓተቶ ገረ መስቀል ኣለሊኻኒ ዶ ብምባል ተገልቢጡ እቲ ምሩኽ ሓተቶ ኣየለለኻን ብምባል መለሰሉ እቲ ምሩኽ ድማ ኣብ ገዛ ባንዳ ጣልያን ጫማኻ መን ይጸርገልካ ነይሩ ኣነ እኳ ብምባል ብዝርዝር ሓበሬትኡ ነገሮ ገረ መስቀል ድማ ዘከሮ ስምዒቱ ተፈራረቆ ኣብ ዘይፈልጦ ኩናት ተገዲዱ ምምፁኡ ምስ ነገሮ ገረ መስቀል ኣዝዩ ደንገጸሉ صحفاشي امنتي معكن زبلا يبلان عينات الدفن دم صحفاشي امنتي معكن زبلا يبلان عينات الدفن لساني دحايي مستياتي عبساريت ورعوتي اي لساني دحايي مستياتي عبساريت ورعوتي نذكر داد الرشاد الشاي ورار نخت عباس يعيش وش كجمر تنكولاتهم بزي فرق تريفو ኣባላት ድምፂ ሓፋሽ ካብ መረብ ክሳብ ዓሰባ ብዝተዘርግሐ ግንባራት በኣካል ኣብ ዓውደ ውግእን ከም ሪፖርተራት ዓውደ ውግእን ኮይኖም ተቓሊሶም ኣብቲ ኩናት ተሳቲፎም ውግእ ዝጠልቦ ዋጋ ከፊሎም ጋዜጠኛ ቋንቋ ዓረብ ዝነበረ ኣቡበከር ኪያር ኣብ ውግእ ተሰዊዩ ድምፂ ሓፋሽ ኣብቲ እዋን ወራር ብዘይካት ተቕርቦ ዝነበረ ዝተፈላለየ ዜናታትን ፖለቲካዊ ጽሑፋትን ካብ ኢትዮጵያ ዝተሰጊጎም ብማእከል ግንባራት ናብ ሃገሮም ዝተመልሱ ካብ ቤት ንብረቶም ተፈናቒሎም ኣብ ዓዲ ቐሺ ከባቢ ባሮንቱ ዝተጣየሱ ካብ ግንባር ጾሮና ተፈናቒሎም ኣብ ከባቢ ዓላ ዝተኣከቡ ዜጋታት ብምዝርራብ ወፈያ ዜጋታት ምብጻሕ ኣዴታት ናብ ስፍር ጀጋኑ ሓይልታት ምክልኻል ግፍዕታት ሰራዊት ወያነ ካብ ብያራ ክሳብ ተሰነይ ንፍራስ መቓብር ሰማዕታት ሻምብቆን ደብዳብ ዴዳል ዓላይን በቲ ካልእ ከዓ ጀጋኑ ኣባላት ሓይልታት ምክልኻል ኣብ ሰለስተ ወራራ ዝፈጸሞ ጅግነት እናቃልሕት ካልኣይ ግንባር ኮይና ንዕላማታት ናይቲ ወራራ ምቅላዕ ብዙሓት ቓሊሳ ግንባራት ባድመ ዓዲ ሃኪን ገምሃሎን ጓል ገምሃሎን እግሪ መኸል ጻዕዳ ቐላይ ዓይጋ ቡሬ ኣይመኮር ዓዲ በጊዓ ወዘተ ዝተኻየደ ዓቕሚ ወያነ ጽንቅቕን ነቲ ወራር ኣላሽ ዘበለን ውዕሎታት ውግእን ምስኡ ዝኸይድ ንደቂቕ ሓበሬታን ጸብጺባ ሓይሊ ድምፂ ሓፋሽ ኣብ ቁንዕነትን ልክዕነትን ጸብጻባ እዩ ዝነበረ ገስጋስ ንቕድሚትን ምንስሓብ ናይ ወገን ብልክዕ ብምቕራባ ተኣማንነት ዓበየት ድምፂ ሓፋሽ ካብ ፈለማ ምጅማር ናይቲ ኩናት ልሳን ሰላም እያ ነይራ ስነ ሞጎት ሓይሊ ኣትሪራ እናኾነነት ሕግን ሓቅን ኣስሚራ ዘንጐድጐደት ድምፂ ሓቂ እያ ነይራ ብዝተፈላለየ ቋንቋታት እተቕርቦ ዝነበረት መደባት ብፈተውቱን ጸላእትን ልዕል ተቐባልነት ከም ዝነበረ ድማ ኣብነት ብምጥቃስ ይምስገር ጋዜጠኛ ግረ መስቀል ኣብ ኣሜሪካ 8 ዝበጽሐ ሬድዮታት ማሕበረሰብ ኢትዮጵያውያን ነይረን ንድምፂ ሓፋሽ ከም መወከስን ምንጭ ሓበሬታን ይግልገላላ ነይረን ጭቡጥ ሓበሬታ ትቐርብ ስለ ዝነበረት ጽልዋ ኣዝዩ ሓያሊ ነይሩ ኣብቲ ወራር ከዓ ዝናር ድምፂ ኮይና ተቓሊሳ ስለዚ ኣብቲ ዓቢ ታሪኽ ትሕዞ ምዕራፍ ኣዝዩ ዓብዩ ብምባል ይዛዝም ምኩር ጋዜጠኛ ግረ መስቀል
زي خبركم سماعتنا نايلوم تحستونا نزي يمثل نيرو صباح بخال عرستينا هنراخب سلام